كفلا أبايك وقتين من سميت كبهررا يا مدد أو بعنقرار يا كررا يا محمد ديما ترحان كفلا للتعلم كله من قال تعلم قلبتك كاسنة تحسب تتحلم للتعلم كله من قال تعلم اقلعت كاسنة تحسب تتحلم واللي قبيل من قابز تتعشم يتتهكي حقايل بقوى كرم باروحته وبلهبته لفاش كافي وحبن ساتحفن لكم سلماي ستيا أبايكا وبعلم بلا الدليا تصور ودك الجلاب عباير تريا ساتحفن لكم سلماي ستيا أبايكا وبعلم بلا الدليا تاريخنا حروتي كون وقرر لا أمورودي مقطنهم كم مثل أولادي سرر لا يمن جفر بجلاكي عبي ونوش لتبادر من الحلم وزي ما حلمهم يتفسر شنو بحفن اللي تقلوم بأسر ريتريا مشاماتا اتقلبنا لتلم حادق واسر سلام تخطاتلتنا إذا channel كما يتخونوا تبوك تكونوا ناي ووترو تمنيتنا بحقنانيو لوم كم وترو أجد دسس تحستوتات هنا لكم متينا لنا كسام موداتنا ناي مدبنا مسانا كتصون علما بخبر نعدمكم لوم تحستو صفي كون مهاري أجد داسي بزي قد سابيناي كورنانا على ملغا نعاخازتكم نعاخازد اللي حبريتا كلواي مغنياتو لنفس وقفنا كتسأل والنازغل والطباوي وعزوني علم بوليتيكاوي وعزوني علم كمون دبلوماسياون كال أكايدان كنفتنينا كم يرتراو دما نفسه كفيرتراو زقدسيو كم كال زيغاني عالم تكون كاترين تلغاون إذا زماتر كتمهارلون كتفلتون زلا كانت تاتكنرينا لايك مقبار شير مقبار كومنت مقبار دقف مقبار سبسكرايب مقبار دما أقداسي كفال نايتي نقبرو سرح سلوزغوني حقوزنا fiction. It's actually happening right now in the Horn of Africa. Saudi Arabia is making a very interesting move by investing heavily in Eritrea's Assab port. And trust me, this isn't just about building ports. It's about control, it's about influence, and maybe even blocking Ethiopia from ever touching the Red Sea. أبزنتاي كنرينا مسلكم إرترا أنصار عالمية تواقع زلا أنصار مينستريم يا تواقع زلا كبهال كله كم زين تهديد ويقول نجارات نمتع ببايز مسلو بزحيو. So what is the problem إرترا مزخونة هجر ديل تغيرا literally قال بقالو هجرات أفريقيا بملن مسكالوت نايم عرب هجرات إنفستي قبرالله هجرات عرب يخونوا هجرات قليل يخونوا مجمريا إذا حبريت هذه fake news إذا حبريتها إذا سبزي عجنا إذا فيديو تقرب كلا نايم حق عقات يمدي عقات أمن she doesn't number one أي تفلتين هيك ولا كلني she doesn't care فزي إذا حبريت هذه كم حلال في كله كابزي حبريت هذه تبقيسو كندمنتاي ألوتاوي coverage بزعبازي investment بخالق ناي international media بحال ويقال ملاي يزقبر زلو إثيوبيا بحال يزقبروا مخانوز propaganda تفلتيهم قالوت investors نبي إرترا نخي مصو سعودية أنا بيرترا تمسيو أنت عينت باكلاش كقاطمهم كم زغل أنت عينت سجم كقاطمهم كم زغل نمسرح تبهيلو استجبر درامايزي أول سعيد ونبنات فيديو قليت وان يريب بقمت قالوا الناراتيف المينستريم ما جزء هذا أبي بمليونات فلورز لو channel تي الناراتيف كل جزء ترخا وين تزرب إثيوبيا تبلع عينت ترخا يا بيدي أدمت لأن إثيوبيا زقول لي زي حجزي إثيوبيا أب كفيل واكب لكم هيكلني سلمتها يقوم زولك مزلو إثيوبيا 210 مليون و 210 مليون سلزبلون زلو زخونه يوتيوبر ويون زخونه ميديا نير تراويان 3 مليون زحقس ويون كنع كوين تسمع ده كونه إثيوبياويان كريو لي يقولي من إثيوبياويان زمقس انتغيري لأن إثيوبيا يحجز فتن حدا كالاي التصحفات نسمزري وكل جزء إيرترا ودبات شيء كم زلا زي فتنة زي جبرت تخلى كم غير كناراتيف نمفتعر استجبر زرباينا نرزلنا سلازي إيرتراويان لعلمان نمسرح يد لنا له أبزح حجوان وكتسفا زهبني أبيكس بزح سب يصحفير له كونتريبيوت كجبر له بزح سرح يد لنا له بفلاي بإنجليش نصحف تحسه بتقرنيا كصحف تغلط خوينكا نتا بتقرنيا تصحف كايا جوجل ترانزليت لومي زبالة ترانزليشن يزقبر بإنجليش كيركا كيركا أبيكس بوست جبرة ناتي تشالنج زبلكم زل غزيا
ولا قريصكم ناب كالوت ابصحوا زخون ኤርትራዊ ኣብ ፌስቡክ ፖስት ዝገብር ዘሎ ፕሊስ ኣብ ኤርትራ ብትግርኛ ኣብ ፌስቡክ ፖስት ዝገብር ተለኻ ጽሒፍካ ዝያዳ ናይ ጽሑፍ እየ ዝብል ዘለኹ ነታ ብትግርኛ ትጽሕፋ ዘለኻ ብእንግሊሽ ትራንስሌት ጌርካ ኣብ ኤክስ ፖስት ግባራ ፕሊስ ወላ ሰብ ኣይረኣያ እቲ ኣልጎሪዝም ግን ይረኽቦ እዩ ነቲ ሓበሬታ ናብቲ ኣርቲፊሻል ኢንተሊጀንስ ክእትዎ ከለዉ ኢትዮጵያውያን ብዛዕባና ዝብልዎ ዘለዉ ዝንቡሕ ታሪክ ጥራይ ዘይኮነ ንኤርትራ ትብሎ ዘላ ተኺልኩም ድማ ሃሽታግ ኤርትራ ወይ ገለ እናገበርኩም ግበርዎ ስለዚ ቀጻሊ ኣነ ኣብ ኤክስ ንገብሮ በርክቶ ክዓዝዝ ክኽእል ኣሎ ኤክስትራ ይኮን ኣብ ጉግል ድማ ብብሎግ ዝጽሓፍ ወይ ገለ መለ ሱ ምናልባት ክብድ ዝበለ እዩ ናትካ ብሎግ ከፊትካ ናትካ ዌብሳይት ከፊትካ ክኸውን ስለ ዝኽእል እቲ ዝያዳ ኣብ ፌስቡክ ይኹን ኣብ ፌስቡክ ንገብሮ ኣብ ኤክስ ድሕሪ ትራንስሌት ጌርና ወላ ኣብ ኤክስ ኣብ ፌስቡክ ትገብሮ እውን ብእንግሊሽ እውን ደጊምካ እንተገበርካዮ ጽቡቕ እዩ ምክንያቱ እቲ ሲስተም ዝያዳ ነቲ ናይ እንግሊሽ ኣብቲ ናቱ ሲስተም ስለ ዝእትዎ after artificial intelligence na Facebook on ስለዝትዎ ንዕውን ክንጥቀመሉ ኣለና Again, my name is Ife Igwe and this is the African Diaspora News. Shiny port in Eritrea so important? Well, the Red Sea is one of the most important trade routes in the world. It connects Europe, Asia and Africa. So if you control access to the Red Sea, you control a major chunk of global trade. Now Ethiopia, one of Africa's largest economies, has no coastline, zero. They lost it when Eritrea gained independence, and ever since, Ethiopia has been trying to figure out how to get its own direct access. ጅንታዩ ኩሉ ግዜ ንኢትዮጵያ ኣብ ደገ ባሕሪ የብላን so what የብላን ከይዲ ካብ ዓድኹም ኣቦዋ ኤርትራ ግዴታ ይኮነትን ኣብ ደገ ባሕሪ ንክትባን ኢትዮጵያ ግዴታ የብላን ሉላዊት ሃገር ስለ ዝኾነት ክሻረኹ ይኽእሉ ኣብ ደገ ባሕሪ ኣክሰስ ንክትረክብ ወደብ ንክትጥቀም ሰርቪስ ክትባ ትኽእል እያ ዓባይ ሃገር እያ ከምዚኣ ኢልካ ግን there is no any legal ሕጋዊ legitimacy የለን ዓባይ ስለ ዝኾነት ኣብ ደገ ባሕሪ ናይ ዘይናታ ናይ ካልእ ሉላዊ መሬት ንክትወስድ ዲፕሎማሲ ጌራ ብሕጊ ዓለም ኤርትራ ብትደልዮ ኤርትራ ዘይደልዮ ኩሉ ኤርትራ ብትደልዮ መንገዲ ክሰርሕ ትኽእል እያ ካብ ወፃኢ ግን ኩሉ ዝምባ ሓበሬታ እዩ ንቐፅል እዚ ዘረባ ንምንታይ እየ ዘምፅኦ ዘለኹ ኣብዚ ኣሎ ሓደ ትግራዋይ ለንቀነ ኣይዶን እንታይ ዓይነት ማይ ተጠሚቑሎ እስከዚያ ስምዕዋ ቀይሕ ባሕሪ 1000 ኪሎ ሜትሮስ ናይ ኤርትራ እዩ ቀይሕ ባሕሪ ተርዲኸን ቀይሕ ባሕሪ ናይ ዓለምና 60% ናይ ኢኮኖሚ ትራንዚት ወይ ከዓ ስግግር ዝግበሮ እዩ ሶ ኤርትራ ዓባይ ሃገር እያ ፖለቲካኣ ኢኮኖሚኣ ትመሓደረሉ ስርዓት ብዘየገድስ ኤርትራ ዓባይ ሃገር እያ ናይ ዓለም ናይ ቁጠባን ናይ ጸጥታ ናይ ወታደራዊ ኮሪደር ማለት ቀይሕ ባሕሪ በቃ ቀይሕ ባሕሪ ተጸግዕኻ ኣብቲ ኤርትራ ቀይሕ ባሕሪ ብዋናነቱ እውን ዝምልከታ እዩ ስለዚ ዘመሓደር ዘሎ ሰብ ኢሳያስ ጅቡቲ ክንዲ 1/6 ትግራይ ትኸውን ብዙሓት ሓያላት ሃገራት ወታደራዊ ናቕጣ ገይሮም ቀጠኖም ናይ ኢኮኖሚ ቀጠና ስክር ይገብሩ ኣለኹ ሶ ናይ ኤርትራ ፖለቲካ ምዕሪቶ ኮይኑ ናይ ዓለምና ኣለዋ ዝበሃላ ዋላ ኣብ ዝተፈላለየ ናይ ፖለቲካ ሰላልፋ ዘለዋ ሃገራት ኣብ ኤርትራ ወታደራዊ ናቕጦኦም ከፍ ኣቢለን ኢኮኖሚን ዘይሰርሓሉ ምክንያት የለ ኤርትራ ባይዘወይ ናይ ምዕባይ ዕድላ ብጣዕሚ ሰፊሕ እዩ ብሓደ ግዜ ኣትዓቢ ኤርትራ ንዘለና ሰብ ኮ ይብተናል ሃዚ እሱ ገዲፍካ እዩ ሰፊሕ እዛ ዘረባ እዚኣ ብዙሕ ግዜ ኣነ ክዛረባ ሰማይኩም ኣለኹ ንሳቶም ከም ድሌቶም ጨው ክንስንስሉ ይኽእሉ ንኣቶም ናራቲቭ እዩ ኤርትራ has a huge potential ንኽትዓቢ ከምቲ ንሶም ዝብልዎ ኣይኮነን ኤርትራ ዘይማዕበለት መርሕነታ ስለ ዝሓመቐ ኣይኮነን absolutely rubbish ኤርትራ ዘይማዕበለት ንኽትምዕብል ዕድል ስለ ዘይተዋህባ እዩ እዚ ናንሰንስ ናቶም ጓሓፍዎ ኤርትራ ዘይማዕበለት ኣብ ኤርትራ ዘሎ መርሕነት ገንዘቡ ስለ ዝሰረቐ ወይ እውን ነቲ ገንዘብ ስለ ዘታለሎ ኣይኮነን ናንሰንስ there is no proof for it ኤርትራ ዘይማዕበለት ንኸይትምዕብል ነዳዲ ንኸይትእቱ ማሽነሪ ንኸይትእቱ ቆጠባኣ ንኸይትነግድ ካብ ስዊፍት ኣውፂኻ ብዕፅዋን ክባን ከም ትርመስ ከም ሕሱም ከም ሃገር ንኸይትቐፅል ስለተሰርሐ ዳ እምበር ኤርትራ ስለ ዝሓመቐት ኣይኮነን ምክንያቱ ሃገር ክምዕብል ያ ይምዕብልን ፖሊሲ ኣገዳሲ እዩ ህዝቢ ድማ ወሳኒ እዩ ክልቲኡ ድማ ኣገዳስነት ኣለዎ ኤርትራ ህዝቢ ኣለዋ ክሰርሕ ዝኽእል ልዕሊ ካልኦት ክሰርሕ ዝኽእል ኣብ ቀርኒ ኣፍሪቃ ካብ ዘለው ዝለዓለ ምትዕፅፃፍ ዘለዎ ህዝቢ ኣለዋ እዚ ከዓ ከምዚ ንምህዳድ ኣይኮናን ዝብሎ ዘለና ፋክት እዩ ሓደ ሕጂ ክምለሶ እየ እዚ መጀመርያ እተን ክምዕብላ እየን ተባሂለን ዝተፈከረለን ሃገራት እንታይ ይኾና ኣለዋ ንርኢ ሕጂ ሓደ ብሓደ በዚ ንጀምር because we have to observe ካልኦት ከንታይ ይገብሩ ኣለዉ trying to de-escalate the situation. Leaders in the region, including Uganda's President Yoweri Museveni, worry tensions between President Salva Kiir and Machar could lead to another major conflict. Back in Malakal, the capital of Upper Nile State, there is an uneasy calm. Malakal is usually busy. The SSPDF forces
ደቡብ ሱዳን ኣብ ሰንኮፍ ናይ ኩናት ከም ዘላ ቀጻሊ ገለ ነገር ተደይ ተገይሩ እቲ ሃገር ናብ ካልእ ዘይተደለየ ሽግር ክትኣቱ ከም ትኽእል ዝገልጽ ሓበሬታ ይንገር ኣሎ ሕብረት ኣፍሪካ ኣፍሪካን ዩኒዮን ልኡኽ ናቱ ሰዲድሎ ኤርትራ ኸይዳ ዝከኣላ ጌራ ኣላ ከምኡ ድማ ዩዌሪ ሙሰቪኒ ኣብቲ ሃገር ኣትዩሎ ስለዚ ብብዙሕ መንገዲ ነቲ ኩነታት ንምትህድዳእ ብዙሕ ፃዕሪ ይግበር ከም ዘሎ እዩ ዝንገር ዘሎ ህዝብና ኣብ ደቡብ ሱዳን ዘለኻ I hope حماقة يقاط من خون نسلة حزبنا ولا ندوب السودان يحلل لا تخونه لعل كل جن حزبنا وزلو حماق كقاط موصل زي دلي هذا كلا إذا ما رأيو كابزي كم هار زي الحبرة السبس لزلنا يدم توصلوا guarding the presidential palace and praise their heroism. But this is about the only cheerful thing in central Khartoum since its liberation a week ago. The stench of death and an eerie silence still reign here. The streets are still littered with dead bodies. We counted a dozen long to fight with the army conducting a search. As a fight center, the soldiers inspect. The tree was along Khartoum. Sudan Khartoum الجزيرة أتيز زقد حيو نايب حق دسكح تاعي خاطري تعنوات أب سودان وريد زلو أبزي كله خنقل زين خلينا معات موتاتين قالن سلو زلو تي سوق الشعبي زبالة مع كل كتما زبلو كم يلن عنوات لك كم زي ناي أبوكليبس كم زي ناي هوليوود فيلمي تكتما مستقات عليه تحريو مودة عالمي لهم زقبرو نعوز مسل تريتنا نرزالنا why did this happen من غير وزي سلم تاقاتيمو سودان وين غيرو منزي سلمتا يقاتمو هاجراونا سلدي هانصو عدنا سلدي هانصو سلدي خوسكوسو بزي قدس انتا يقاتمون بلا بلا هاجراو حدنا سلدي هانصو وصيت انت هاجر عن عمتات كتقصل دي تقصلن كتمعبل دي تمعبلن مسرتناتا كندي فلاسو سريكا كندي صرغا سريكا يكونن اب رئيس السمتا سريكا لا زيغا نايت هاجر بهميت ململلها سلازي اب سودان زغاطمه اب يمن زغاطمه اب ኢትዮጵያ ዘጋጥም ዘሎ ኣብ ሶማሊያ ዘጋጥመ ካብዚ ክመሃር ዘይክእል ኤርትራዊ እቲ ቀንዲ ሓደገኛ ናይ ኤርትራ ንዝብሎ እዩ ንስከሮ ናታቶም ቃንዛ ከስማዓኩም ደልየ ስለ ዝኾንካ ይኩንኩን ንሽተይ ነዚያ ናይ ሱዳን ሓበሬታ ዘሎ ሰሚዕና ንሕለፍ ሱዳን ርእሰ ከተማ ካርቱም ድሕሪ ምቁፃሩ ድሕሪ ሂደት መዓልታት ኣብ ሱዳን 42 ኢትዮጵያውያን ብሰራዊት ትግራይ ከም ዝተቐተሉ ኣምሓሩ ክስ ቀሪቦም ኣለዉ ኣብዚ ግዜ ብዘይሕጋዊ መንገዲ ናይ ወልቃይት ኣስመላሽ ኮሚቴ እዚያ ጽንዕ ኢላ ከምቲ ኣልኩም እየ መጀመርያ ግን ናብ ኢትዮጵያ ገጽና መልስ ክንብል እንታይ ይብሉ ኣለዉ እስከብዚያ ስምዑ ወገኖቻችን እንግዲህ ኢትዮጵያ ራሷን የመከላከል መብቷን ተጠቅማ ማለት ነው ባላስቲክ ሚሳኤል ሰርታለች ባላስቲክ ሚሳኤል ረጅም ርቀት ተምዘግዛጊና ተወንጫፊ ይመስላል ያው ግን የተሰራው እዚሁ የምታቋት ሀገር ጅጅ ኢትዮጵያ ባሊስቲክ ሚሳይል ሰሪሃን ላይ ብሉና አለው ምናልባት እንታ ኮይኑ ዳይቲ አቢ አሕመድ ወይ ፊልድ ማርሻል ናቱ ዘይ ነገረና እስከዚያ ስምዕዋ አሁን ዓለም ላይ አይነት ሰራዊት አሁን ዓለም ላይ አለ ብዬ አላምንም ዓለም ላይ የለም ኢትዮጵያ መከላከያ ሰራዊት በዓለም ላይ በጣም ተፈላጊ ነው ቀነሰኛ ሰራዊት የግንባታ እሴት ይፈልጋል ስለዚህ እኛ ሳንወድ በግድ እንትን ያረጉናል አሰልጥኑናል ይጋብዙናል ኢንቫይት ያረጉናል እኔ አሁን እንዳውም እንትን በስቶብኝ ተቸግሬያለሁ እኛም ጋር እኛም ጋር እንነጋገር እኛም ጋር እንደራደር እኛም ጋር እንፈራረም የሚል በቃ ቁጥር የለው ያው ፊልድ ማርሻል አሁን እንደዚህ ነው የሚናገረው የኢትዮጵያ ፊልድ ማርሻል እኔ እኮ ብሩ ገይሮም ዘዳኽቦ ሰብኣይሲ ኣነ ብጣዕሚ ብዛዕባ ዝወፅ ቪድዮታት ብጣዕሚ ደሰቐኒ ብርሃኑ ጁላት ፊልድ ማርሻል ናቶም እዩ እዚ እቲ ዝበለፀ መኮንን ናቶም እዩ ማለት ንሰብሪኻ መፅሓፍ ከንበብካያ ኣይቲ ብገበራስ ኣይትፍረዳይ ዝብል ለባማት ከምኡ እዮም ዝብሉ ክንፈርድ እውን ኣይንደልን እዚ ግን ኢትዮጵያውያን እዮም ዝፈርድዎ ዘለዉ እዚ ሕጂ እቲ ዝበለፀ መኮንን ንኢትዮጵያ ሰራዊት ናታ ክመርሕ ዝኽእል በቃ ኣብ ዓለም ተመራፂ ሰራዊት ሃኒፁ ከም ዘሎን ብዝኸዶ ድማ ክዕወት ዝኽእል ዕዉት ሰራዊት ከም ዝሃነፀ ለካ ሰራዊት ናቱኻ ኣብ ዘርከበ ዝማረኽ ሰራዊት እምበር ውፅኢት ከምፅእ ዝኽእል ኣይኮነን ስለዚ ምሩኽ እንታይ ከሰልጥን ዝኽእል ከምኡ ምሩኻት ክኾኑ ዝኽእሉ ሰራዊት እዩ ከሰልጥን ዝኽእል ብምባል ኣብ ብዙሓት ሰባት ይዛረቡ ኣለዉ ኣብዚኣ እስከስምዑ ሓንቲ ምናልባት እዚኣ ንኢትዮጵያውያን ኣመን ኣገዳሲት ነጥቢ ክትከውን ትኽእል እያ ፅባሕ ንጎኒ ኤርትራ እንታይ ክፅበየካ ከም ዝኽእል ድማ ካብዚኻ ትመሃር ናይ ኢትዮጵያ ናይ ፕሮፓጋንዳ መጽሔት ደውፆ እዚ ኣብ ክልል ኣምሓራ እንታይ ጀሚሮም ኣለዉ ናይ ኣቢ ስርዓት ምልሻ ፋኖ ምሽ ኣሎ ኣንጻር ፋኖ ክቃለስ ዝኽእል ኣምሓራ ከም ኣንቲ ራየት ምልሻ ብምባል ከም ፖሊስ ገይሮም የሰልጥኖም ኣለዉ እዚ ኸ እንታይ እዩ ንሓትሕዶም ንኽቃተሉ ኣምሓሩ
look at this is crazy man እዚኦም ክሳዕ ክንደይ ኣብ ልዕሊ ናሕድሕዶም ዘለዎም ፅልኢ ፍሉይ ምዃኑ ስለዚ ኣምሓራ ናይ ፋኖ ሰራዊት ወይ ናይቲ ኣቢ ሰራዊት ከይዱ እንዲያው ዝዋጋ ነይሩ ውፅኢት ስለዘየምፀ እቲ ናይ ኣቢ ሰራዊት ድማ መብዛሕትኡ ግዜ ናይ ኣቢ ሰራዊት እዩ ናይ ኦሮሞ ሰራዊት እዩ ስለዚ ኦሮሞ ይቅተሉ ስለ ዘለዉ እንታይ ክንገብር ኣለና ኢሎም ሓንቲ ፍልይቲ ሓሳብ ሓሲቦም መስለኩም ናይ ኣምሓራ ሰባት ከም ፖሊስ ጌርና ክነሰልጥኖም ኣለና ሽዑ ኣምሓራ ንኣምሓራ ፋኖ ኣምሓራ እዩ ኣብ ውሽጢ ዓዲ ድማ ትዝቃለሶ ኣምሓራ ንገብሮ ስለዚ እዚ ሓበሬታ ስለ ዝበፀ ይመስለኒ ብዙሓት ኣምሓራ ብብዝሒ ክማርኹ ጀሚሮም ከም ዘለዉ ዝገልፅ ሓበሬታ ወፂ ነይሩ ሓደ ካብቲ ዝረኽቦ ሓበሬታ ማለት እዩ ሓደ 50 ዝኾኑ መኮንናት ናይ 50 members of the strike members of the strike joined the strike ስለዚ the network media has been able to confirm that 50 members of the newly recruited strike detachment forces assigned to each zone have joined the Amhara Fano ናይ ወሎ ዘሎ ማለት እዩ ቤት ኣምሓራ ስለዚ እንታይ ኢና ንርኢ ዘለና ከም ንሪኦ ዘለና እቶም ሰራዊት ናይ ኣቢ ምስ ዓቕሞም ምስ ኣፅዋራቶም ብዝተፈላለየ መንገዲ ናብቲ ፋኖ ይፅምበሩ ኣለዉ ሓደ ካብቲ ናይ ፋኖ ሓይሊ እናበርትዐ ዝመፅእ ዘሎ ህዝባዊ ቃልሲ ጥራይ ስለ ዝኾነ ዘይኮነ ብዙሓት ኪላታት ካብቲ ናይ ፌደራል ሓይሊ ኣብ ልዕሊ ህዝቦም ዝወሩ ዘሎ ድሮናት መጥቃዕቲ ዲካልስ ስቃይ ይርእዩ ስለ ዘለዉ እንታይ እዮም ዝገብሩ ዘለዉ የዝልቁ ኣለዉ ናበይ ይኸዱ ኣለዉ ናብቲ ፋኖ ይሕወሱ ኣለዉ እቲ ውፅኢት ድማ ኣቢ እንታይ ይደሊ ኣሎ ንኣምሓራ ብኣምሓሩ ገይሩ ክዋግኦም ይደሊ ኣሎ ናቲ ካልኩሌሽን ማለት እዩ ንሓትሕዶም ዋላ ክልቲኡ ከምቲ ናይታ ኦሮሞማ ትብል ስትራተጂ ኣምሓሩ ንተጋሩ ክዋግኡ ከለዉ ንኣቢ ምቾት እዩ ነይሩ ዝበሃል ንሓትሕዶም ይማወትሉ ክልቲኡ እቲ ናይ ሰሜን ህዝቢ ክዳኸመሉ ስለ ዝደሊ ዝነበረ ከምኡ እውን እቲ ናይ ወልቃይት ገለገለ ዘሎ ድማ ከም ታይም ቦምብ ተጠቂሙ ኣብ መንጎ ትግራይን ኣምሓራን ዘሎ ህዝቢ ንሓትሕዱ ከም ዝባላዕ ንክገብሮ ከም ፕላን ሒዝዎ ዘሎ ከም ዝኾነ ኢና እዩ ዝንገር ካብኡ ቀፂሉ ድማ እቲ ኣምሓራ ንሓትሕዱ ናይ መንግስቲ ሰራዊት ኮይኑ እቲ ፖሊስ ተባሂሉ ዝስልጥን ዘሎን ፋኖን ንሓትሕዶም ክባልዑ ስለዚ ኣብ መወዳእታ ዝሰዓረን ዝኸሰረን ኩናት ሓትሕድ ስለ ዝኾነ ህዝቢ ኣምሓራ ይደክም ህዝቢ ኣምሓራ ይጠፍእ እቲ ኣምሓራ ዝበሃል ድማ ብቁጠባ ሓደ ካብቲ ኣብዪ ኣሕመድ እዚ ኩናት ናይ ኣምሓራ ክቅፅል ዝደልየሉ ምክንያት ኣለዎ ኣምሓራ ክዳኸም ክኽእል ኣለዎ እቲ ህዝቢ ኣምሓራ እቲ ክልል ኣምሓራ ፅቡቅ ገይሩ ክዳኸም ክኽእል ኣለዎ ክልል ትግራይ ፅቡቅ ገይሩ ክዳኸም ኣለዎ ተባሂሉ ሳዕ እታ ታርጌት ታሪማ እያ ስለዚ ናይ ትግራይ ዳርጋ ኦልሬዲ ተዓዊትሉ እዩ ኣምሓራ ድማ ከም ትግራይ ፅቡቅ ገይሩ ክዳኸም ክኽእል ኣለዎ እቲ ኩናት ምቕፃሉ በዚ ዝፈትዎ እቲ ናይ ኦሮሞ ኢሊት ናይና ላዕሊ ክትመፅእ ተኮይና ኣምሓራ ክዳኸሙ ክኽእሉ ኣለዎም ህዝቦም ክዳኸም ክኽእል ኣለዎ ቁጠቦም ክዳኸም ክኽእል ኣለዎ ስለዚ ሰልእቶም ዝዓበዩ ኣምሓራን ኦሮሞን እዮም ነይሮም እቶም ቁጠባ ዘለዎም ዝበሃሉ ኣምሓራን ትግራይን እዮም ነይሮም እቶም ቁጠባ ዝነበሩ ንክልቲኦም መሬት ከም ዝዘብጡ ገይሮሞም ስለዚ ኣዲስ ኣበባ ተቆፃፂሩ ኣሎ ኦሮሞ ወታደርና ናቱ ይህንድስ ኣሎ ኣብ መወዳእታ እቲ ሃገር ክትብተን ስለትኽእል ንዓታቶም ከዋፅኦም ዝኽእል ዝበልዎ ነጥቢ እዮም ዝመርፁ ዘለዉ ምናልባት ኣብዪ ኣሕመድ ድማ ሎንግ ጌም ናቱ ንነዊሕ እኳ ክሓስብ ዝኽእል ኣይኮነን ኣብ ሓፂር ግዜ ከጋጥሞ ዝኽእል ድማ እታ ካልኩሌሽን ዝገብራ ዘሎ ነዚኦም ኣዳኺሙ ንሱ ንላዕሊ ንክመፅ እዩ እዚያስ ክስምዕዋ ካለው ጥላቻና እኛ ከኛ ጋር ያለን ጥላቻስ ሻዕቢያ ከኛ ጋር ካለው ጥላቻና እኛ ከኛ ጋር ያለን ጥላቻስ ቢወዳደር በቁም እየተቃጠለ እኮ ነው ያለ ነው። ልክ ነው። ያው አንዱ ጥላቻ ሌላውን ትክክል ስለማያደርገው ነው እንጂ ትክክል ነው። ግን በሁለቱ መሃል ካለው ድርጅት ካለው ግንኙነት ለዛኛው ኤክስኪዩዝ አለኝ። በሁለቱ መካከል ባለው ግንኙነት ብቻ እንዴት ሊወሰን ይችላል ልህ ነው ማለት አይዲዮሎጂካሊ ሻዕቢያ ትላንትና በኢትዮጵያ ባሉ ህብረተሰቦች ላይ ያለው ኣብዚያ ካለዉ ኩሉ ግዜ እቲ ፀገም ናይ ኢትዮጵያ ናብ ኤርትራ ጥራይ ከላግብዎ ዝፍትኑ ሕጂ እቲ ናይ ፋኖ ሓይሊ ዝሓስቦ ዘሎን እቲ ነቲ ፋኖ ኣተሓሳስባ ንከይዕወት ዝፅዕር ዘሎ ሓይሊ እንታይ ገብር ኣሎ ክርዮ ኢና ኣብዚያ ኣብዚ እዋን እዚ ኤርትራ ምስ ናይ ህወሓት ሓይሊ ብሓደ ክኸውን ይፍትን ኣሎ ዝብል ዘረባ በብዝሒ ንሰምዕ ኣለና ምስ ፋኖ እውን እስከ ስምዕዎ እዚ ዘረባ እዚ ምጉት እዚ ስምዕዎ ስለምንታይ ኣምሓራ ምስ ፋኖ ምስ ሻዕቢያ እንተሰርሐ እንታይ ፀገም ኣለዎ ወይ እውን እንታይ ሽግር ከምፅኣልና ይኽእል ንዝብል ዲቤት ክገብሩ ከለዉ ንሕና ብማዕዶ ክንጥምት ኣለና ሓንቲ ኣብ ኤክስፖስ ዝገበርኳ ክርየኩም እያ ልክዕ ነዚ ድራማ ብኢትዮጵያ ዝግበር ዘሎ ብማዕዶ ኢና ንሪኦ ዘለና ብማዕዶ ግን ከም መምሃሪ ክንጥቀመሉ ኣለና እንደዛ አልነበረም ነው ምትለኝ ወይስ አሁን ተለውጧል ነው ግልጽ ማድረግ ፈልጌ ነው ተለውጧልም አልተለወጠም ብለል አልችልም በጋራ በሚያደርጉ ነገሮች ቅሬታዎች እንዳሉ
የነበሩ ነገሮችን ደፍጥጦ ለማጥፋት አይደለም የነበሩ የታሪክ ሂደቶችን ዘግቶ አሁን ላለብን የጋራ ጉዳይ ግን የጋራ በሚያደርጉን ነገሮች መስራት በዓለም አቀፍ ግንኙነት ውስጥ የተለመደ ነገር ነው። ኤርትራ ራሱን የቻለ ሌላ ሀገር ነው። ከኢትዮጵያ ጋር ሌላ የጸብም ታሪክ አለን። ቅድም መግቢያ ላይ እንዳልኩት የጦርነት ታሪክ አለን፣ የአብሮነት ታሪክ አለን። አሁን በምንገኝበት ሁኔታ ውስጥ ግን በጋራ በሚያግባባን ነገር ውስጥ በአማራ ህዝብ ላይ የህልውና ትግል እያለ የትግራይ ህዝብም እንደዚሁ በሲጅ ሲያሰቃየው የሚኖር አሁንም ቢሆን ያልተፈታ ሁኔታ ባለበት ሁኔታ የኦሮሞም ህዝብ ጦርነት ውስጥ ያለ አጠቃላይ ኢትዮጵያንም ቀጠናውንም የሚያምሰው ካለ ይሄንን ስርዓት በማስወገድ በልኩ በሚያግባባን ጉዳይ ላይ በጋራ መስራት ከታሪካዊ ጠላት ጋር መተባበር ሆኖ ሊታይ አይችልም። እስከ ሶታሪቶ ናቱ ሐሳብ ጽቡቅ ገይሩ ንኽርዳእና ኢለ ደምፃ ዘለኹ ፖለቲካ ማለት ድማ ከምዚዩ ምሻዕብያ ታሪካዊ አመጻጻ ኣለና ምስ ኤርትራ ታሪካዊ መረዳእታ ኣለዋ ኢትዮጵያ ሕማቅን ጽቡቅን ኣለዋ ክልቲኡ ታሪክ ኣለዋ ኢሉ ምሻዕብያ ወይ እውን ምስ ኤርትራ ምስራሕ ማለት ኣብዚ ምፀላይካ ምዕባር ማለት ከም ዘይኮነ ንኸረድኦም ኢሉ እዩ መጀመርያ ህዝቢ ትግራይ መን ይደሳቅዮ ዘሎ ኢልዎ ድሕሪ ውዕል ፕሪቶሪያን ህዝቢ ትግራይ ረድኤትን እኽልን ማይን ከም ዘይረክብ ገይሩ ደሳቅዮ ዘሎ ሻዕብያ ድዩ ኖ ኣቢዩ እቶም ተጋሩ ግን ኣብ ሓንጎሎም ዝተወቀጠ ፀገም ስለ ዘለዎም በዓል እዚ ናብ ኤርትራ ጥራይ መልሓሶም ክግትሩ ኢኻ ትሪኦም ኣቢዩ ቤላ ገይሩን ህዝቢ ትግራይ ዘዳቀቆ ዘሎ ውዕል ፕሪቶሪያ 22 እዩ ተፈሪሙ 3 ዓመት ገይሩ ኣሎ ህዝቢ ትግራይ ከመይ ኩነታት ወሪዱ ኣሎ ዋይዛ መን ኢኹም ዝገብሮ ዘሎ መይ ብተጋሩ ባዕሎም ወይ እውን ኣቢዩ ከም ዝገብሮም ዘሎ ፋይን ስለዚ ናብ ሻዕብያ 3 ዓመት ገይሩ ኣለኹም 3 ዓመት ዝነበረ ካልእ ስቶሪ እዩ ሕጂ ግን ኣቢ ንተጋሩ ይቅጥቅጦም ኣሎ ንህዝቢ ኣምሓራ ዘሳቅዮ ዘሎ ብድሮና ዝሃርሞ ዘሎ ብጥሜት ዘሳቅዮ ዘሎ ብትምህርቲ ዘደንቅሮ ዘሎ ድሕሪት ኣትሪፍዎ ዘሎ መን እዩ ሻዕብያ ኣይኮነን መን እዩ ከም ዝገብሮ ዘሎ ኣቢ ዝበሃል ፀላኢ እዩ ንህዝቢ ኦሮሞ ሸኔ ኣንፃሩ ንክቃለስ ዝገብሮ ዘሎ ኣብ ሶማልያ ኣንፃሩ ንክቃለስ ዝገብሮም ዘሎ መን እዩ ስለዚ ኣብ ኢትዮጵያ ዘሎ ውሽጣዊ ፀገም መበገሲ ናቱ ሓደ ሰብ እዩ እሱ ድማ ኣቢ ዝበሃል ኣምሓሩ ዘሳቂ ዘሎ እዩ ንተጋሩ ዘሳቂ ዘሎ እዩ ንኦሮሞ ዘሳቂ ዘሎ እዩ ስለዚ ነዚ ንኩልና ዘሳቅየና ዘሎ ንምእላይ ብሓደ ኮይና ካልእ ሓገዝ ክሕግዘና ዝኽእል ሓይሊ ንዕኡ እውን ስቃት ዝፈጥረሉ ነገር እንተሎ ምስኡ ምስራሕ እንታይ ሓጢኣት ኣለዎ እናበለ ዝዛረብ ዘሎ እዚ ዲቤት እዚ ድማ ኣገዳሲ ዲቤት እዩ ኣብ ተግባር ክበፅሕ ኣይበፅሕን ሓደ እቲ ናይ ኢትዮጵያ ዝተፈላለዩ ወገናት ዘለው ኣብዚኣ ቻርት ከርእየኩም ሓሲበ ፀኒሐ ኣጋጣሚ ምስ ግዜ ገዲፍና እምበር እዚ ቻርት ዝረእይዎ እዚ እቲ ክልል ናይ ኢትዮጵያ ዝበሃል እዩ ኣብዚ ሕጂ ብክልተ መንገዲ ክንሪኦ ስለ ዘለኹ እየ ዝዛረብ ዘለኹ እዚ ኩነታት እዚ እቲ ክልል ኣምሓራ ዝበሃል እታ ናይ ቀደም ካርታ ናይ ክልል ትግራይ ኢና ንርኢ ዘለና እምበር ሕጂ እቲ ምዕራብ ትግራይ ኣምሓራ እዩ ሒዝዎ ዘሎ እዩ ዝበሃል ዘሎ ስለዚ እቲ ዓፋር ኩሉ እዚ ቦታታት ክትሪኦ ከለካ እቲ ኣዲስ ኣበባ መንጎ ኣብቲ ናይ ክልል ኦሮሚያ ዝበሃል እዩ ዘሎ እዚኣ እታ ጉዳይት እያ ኤርትራ ኣብይ ኣሕመድ ክመፅኦም እንተኮይኑ ቤኒ ክመፅኦም ዝኽእል ክትብል ክትክእል ኣለካ እታ ቀዳመይቲ ካልኩሌሽን ዝፍትና ዝነበረ ምስ ኣምሓራ ቡገይሩ ቀዳመይቲ ኣብታ መጀመርያ ኩነታት ኣምፂአልኩም ነይረ ቅድሚ ሕጂ እውን ክደግመልኩም እየ ብኣግኡ ኣቢ ክብገስ ከሎ ዕላማ ናቱ ነቶም ደብረፅዮንን ንጌታቸው ረዳን ውዕል ፕሪቶሪያ ፈሪሞም ምስ መፁ ኣብ ኣዲስ ኣበባ ብፍሉይ ፅምብል ዝተቀበለሎም ግዜ ሓደ ነገር ይሓቲትዎ ሰራዊትኩም ዕጥቂ ከየውረደ ከሎ ምስ ረስኑ ከሎ ዝሞተ ድሓን ረስዕዎም ኣይግድሶን ኢና ኣቢ ነቶም ተሪፎም ዘለው ምሳይ ኮይኖም ኣብኡ ከለና ብረስናትና ቀይ ባሕሪ ክንሕዝ ምሳይ ክትከዱ ትኽእሉ ዶ ኢልዎም ብኸምኡ እዩ ኣብ ኣዳራሽ ኣምፅኡ ንፃድቃንን ንጌታቸው ረዳን ቤላ ባድላታት ከዲኑ መዳልያታት ክሽልሞም ጀሚሩ ኢሚድየት ነዛ ሕቶ እዚኣ ሓቲትዎ ንሳቶም ድማ ሕማም ኣለካ ደ ስቃ ንሕና ሕጂ ብክንደይ ስቃይ ካብ ሞት ተሪፉ ዘሎ ህዝቢ ናብ ውግእ ከነበግሶ ይንኽእል ኢና ኢሎሞ እምበር ገለ ነዚኣ እያ ነይራ ኩልል ዘብላ ነይሩ እቲ ፃድቃን ዝበሃል ኩሉ ግዜ ናይ ቀይ ባሕሪ ሕማም ስለ ዘለዎ ኣብ ርእሱ ነቲ ሓሳብ ዝተቐበላ ዝመስል ጌታቸው ረዳ እውን ዝነፀጋ ኣይመስለንን ግን ኣብቲ ሜይን ህወሓት ዝበሃል ተቐባልነት ኣይረኸበን እዚ ሓሳብ እዚ ንሕና ሕጂ ኣብ ተወሳኺ ኩናት ክነኣቱ ይደልና ስለዚ እታ ዘረባ ንሳያ ላዕልን ታሕትን ሓጎፅ ጎፅጎፅ ነቲ ሰራዊት ናይ ትግራይ መን ይቋፀሮ ድማ ትዛዕበየ ዲቤት ዝነበረ ብድሕሪ መጋረጃ ንሱ እዩ ነይሩ ስለዚ በዓል ደብረፅዮን ፀልኦም ዘሎ ገለመለ ብመሰረቱ ንሳቶም እውን ንኤርትራ ስለ ዝደንገፁላ ክከላኸሉላ ስለ ዝፈተኑ ይኮኑን ኣብታ መድረክ እትያ ኣዝዮም ተዳኺሞም ስለ ዝነበሩ ካብ ሓደ ኩናት ናብ ካልእ ኩናት ነቲ ህዝቢ ሒዞሞ ክኸዱ ስለዘይደለዩ እዩ ስለዚ እቲ ካልኩሌሽን ናይ ኣቢ ዝነበረ እዚ ክኸውን ከሎ ኣተሓሒዘ ሕጂ ንድሕሪት መሊሰ ምስ እሶም ዝብልዎ ዘለዉ ንስማዕ እዩ
ደግሞ ግንኙነቱ መልካም ነው ተብሎ የኢትዮጵያ ህዝብም አጠቃላይ የኤርትራ ህዝብም ደግፎ ስንት ድግስና ስንት ጭብጨባ የነበረበት ታሪክ ነበረን ከ3 ዓመትና ከ4 ዓመት በፊትና ያኔ ተቃውሞ ነበር አይደል አንተ ግንኙነቱ በቅጡ ይሁን ነው መንገዱን አልተቀበልከውም ነበር ካቶልደቱ ጋራ በነበረን ሸገር ቴሌቪዥን ላይ አስታውሳለሁ እኔ መጀመሪያ ግጭቱም ሆነ ጸው ያለው በድንበርም ያለው በሁለቱ ድርጅቶችም ስለሆነ ከትግራይ ህዝብም ጋር በተለይም ከህዋትም ጋር ችግር የፈጠሩት ከዛ ይሁን እንጂ አልፎ በሚደረግ ነገር ውስጥ እንደውም ለሌላ ላልተገባ ግንኙነትና ከህዋት ጋር የተጣሉት ሁሉ ሰዎች እጅንታይም ዝብሉ ዘለው አብይ አህመድ ምስ መንግስቲ ኤርትራ ክረዳዳ ከሎ አቢ ፍናን ዘሎ መንገዲ ከም ጽቡቅ ነገር ይቆጸር ነይሩ ሕጂ ንሕና ንረብሓና ምሓሩ ምስ ኤርትራ ክንሰርሕ ከለና ስለምንታይ ክዕደት ናይ ሃገራውነት ይኸውን ዝብል ስነ መጎት እዮም ዝጥቀሙ ዘለው ኩሉ እዚ ዲቤት እዚ ኤርትራ እንታይ ክብሎም እዩ ንኤርትራ ነግደፎ እቲ ናቶም ዲቤት ናቶም ፖለቲካል ዲስኮርስ ድማ ካብ ማዕዶ ክንሪኦ ክንክእል ኣለና ኩላ እዚኣ ኣነ ኣቤክስ ብንጹር ፖስት ገይረ ነይረ ስለምንታይ ዘርእየኩም ዘለኹ እቲ ዕላማ ምዝ ንዛረቦ ዘለና ዝተሓሓዝ ስለ ዝኾነ እንታይ ኢለ ፖስት ገይረ ነይረ ኤርትራ ኣብዚ ዋን እዚ ነቲ ናይ ኢትዮጵያ ኤሊት እውን ከነፍልጦ ዘለና እዚ እዩ ኤርትራ ነቲ ኩነታት ብማዕደ እያ ትጥምቶ ዘላ ኣብዚ ዋን እዚ ድሕሪ እቲ ውዕል ፕሪቶሪያ ኤርትራ ካብቲ ኩነታት ኣልያ ኣብይ ኣሕመድ ንሃገሩ ናብ ጥፍኣት ሒዝዋ ክኸይድ ከሎ ንዕዘብ ኣለና ኦፍኮርስ ኤርትራ ኣብቲ ቅድሚ ዝተወሰነ ግዜ መንግስቲ ኢትዮጵያ ከም ዝምስክረላ ዝነበረ ንፅቡቅ ናይቲ ሃገር እያ ትሰርሕ ነይራ ኣብይ ኣሕመድ ይኹን ካልኦት መኮንናት ናቱ ድማ ኤርትራ ኣመና ዝሓገዘትና ሃገር እያ ብምባል መጉሶማ እዮም ኣብቲ ግዜቲ ድሕሪ ውዕል ፕሪቶሪያ ድማ ኤርትራ ሸረፋ ሒዛ ፀቃ ሒዛ ጠጠው ኢላ ኣላ ኣብ ኢትዮጵያ ዘጋጥም ዘሎ ሕጂ ሓደ ዘይብቁዕ መራሒ ነቲ ህዝቢ ብየማንን ፀጋምን ክቐትል ውዕል ኣሎ ሓንሳብ ብድሮናት ሓንሳብ ብዶሽካ ሓንሳብ ብሰራዊቱ እናገበረ ክቐትል ውዕል ኣሎ ካልኣይ ኢትዮጵያ ኤሊት ናይታ ኣብ 4 ኪሎ ዘሎ ናብ ጥቁ ዘሎን ኣክንዲ ሽግሮም ባዕሎም ዝፈትሑ ናብ ኤርትራ ከፀግዕዎ ይፍትኑ ከም ዘለውን እዚ ድማ ነቲ ዝለመድዎ ናይ ዓለም ለኸ ደገፍን ረድኤትን ንክረኽቡ እዩ እንተኾነ ዩኤስኤድ መይቲ ስለ ዘሎ ቀዳማይ ነቲ ኩናት ዘነሃህር ዝነበረ ሓይሊ እሱ መይቲ ስለ ዘሎ ዶናልድ ትራምፕ ዝገብሮ ዘሎ ታሪፍን ካልእን ድማ ንኤውሮጳ ኣብ ካልእ ሽግራ እትይዎም ስለ ዘሎ ኩለን ሃገራት ናይ ዓለም ድማ ቁጠባዊ ነውፃ ኣጋጥሞን ስለ ዘሎ ንኩናት ክገብር ዝደሊ ኣብይ ኣሕመድ ክሕግዝ ዝኽእል ሸውሃት ዘለዎ ምናልባት ኢማራት ጥራይ ክኸውን ዝኽእል እምበር ካልእ ክህሉ ይክእልኒ ስለዚ ብዘይ ናይ ደገ ሓገዝ ምስ ውሽጣዊ ፀገም ዘሎ ቁጠባዊ ፀገም ዘሎ ኣብይ ኣሕመድ ምርጫ ናቱ እንታይ ክኸውን ይኽእል ብምባል ብዙሓት ሰባት ሼር ገይሮም ኣለዉ ኣቤክስ ናተይ ኣላ ሼር ግበርዎ ከምዚ ንምፅሓፍ ድማ ንሕና ውሽጣዊ ፀገም ናይ ኢትዮጵያ ንደፋእ ኣለና ይበልኩን ንሕና ብማዕዶ ኮይና ኢና ንዕዘቦ ዘለና እቲ ንሪኦ ዘለና ግን ኤርትራ ወላ ሓንቲ ኢድ ከም ዘይብላን እቲ ፀገም ድማ ብሰንኪ ዓቢ ዘጋጥም ዘሎ ከም ዝኾነን ህዝቢ ኢትዮጵያ ድማ ኣብ ሽግር ወዲቑ ከም ዘሎ እየ ክምጉን ዝፍትን ዘለኹ ብዙሓት ኤርትራውያን ድማ ካልእ ከባቢታት ናይ ኢትዮጵያ ክንፀምድ ፀኒሕና ኤንጌጅ ክንገብር ፀኒሕና ምስ ወያነ ግን ካብ ክፍላ ሰብዓታት ዝጀመረ ፅምዶ እዩ ኣብዚ ኣብፂሕና ዘሎ ፀገም ከዓ ካብኡ ክንወፅእ ክንክእል ምንቲ እንታይ ክግበር ክኽእል ኣለዎ እዚ ፀቢብ ጉጅለ ናይ ወያነ ኣብዚ ዝሓለፈ 50 ዓመታት ዘማዕበሎ ፀገም እንታይ እዩ ስለምንታይ ከምኡ ኮይኑ ፀገም ስለምንታይ ቅድም ንሉላዊት ናፃ ትግራይ ተባሂሉ ድሕሪኡ ናብ ህወደግ ዘመሓድሮ ናይ ኢትዮጵያ ሓድሽ ስርዓት ተባሂሉ መፅኡ ካብኡ ናብዚ ትማል ድረኣናዮ ኸይድና ሕጊ ናይቲ ስርዓት ምትፍናን እያ ምትፍናን ከመይ ጌርካ ማኒፑሌት ትገብር ወይ ድማ ተጥምዝዝ ተኣሊ በታትኖ ኤትኒክ ዝኾነ ስምዒታት መመሊሱ ከም ብስርት ክበር ኤትኒክ ዝኾነ ትካላት መስርት ድሕሪ ኣብ ትካላዊ ቅርፂ ደረጃ በፂሑ ትምትፍና መመሊሱ እናሓየለ ዝኸውን ካልኣይ ግዜ እውን ሕጂ እዛ ፕሬዚደንት ኢሳያስ ዝብላ ዘሎ ህወሓት ኣብ ስልጣን ከሎ ንነዊሕ ዓመታት ዝተጠቀመላ ታክቲክ ክትከውን ከላ ዕሸል ኣብ ድማ ኤግዛክት ነዚያ ተማሂሩ መፅዩ በዚያ ኣተሓሳስባ ዝዓበየ ስለ ዝኾነ ነቲ ምትፍናን ተጋሩ ደሊከይትሉ ዝገብርዎ ዝነበሩ ብወቅዒ ዝገብሮ ዘሎ እሱ ስለምንታይ ኩሉ ነገሩ ንኣብነት እቶም ተጋሩ ብዚ ዋን እዚ ዝዛረብዎ ዘለዎ ስምዑ ብዚ ትግራይ ዝኾነ ኢትዮጵያ ብትን ተበልተን ዓልታ ጉዳይ ኣይምልከተን እንታይ መስለካስ በማየት ሺሕ ሰብና ሞተና ብጥሜት በማየት ሰብና ተወደ ዕልል ዝብሉ ተኮይኖም ኢትዮጵያ ዘሎ ካሊእ ብሄረሰባት ንሕና ምስኦም ተጣቢቕና ክንነብር ህዝብና ክንስወድ ሕጂ ኣይንደልን ሓደ ትግራይ ክቡር እዩ ሓደ ትግራይ በቃ ዓብይ እዩ ትግራይ ከምዚ ኮይና ምስኦም ክንነብር ኣይንኽእልና
ካብሩ መስሪኻዮ ስለዚ ከም زي تريتوتات يبز سمعجي سرتات أشحاز وصر وتهدراو سلطناتات هيبا نامرقت يازلام كاب إثيوبيا برشلو مسرتاو وتهدراو سلطنا بيت مرتي توسخت أشحات مريقم لهم بيت مرتي مسرتاو سلطنا وتهدرنا برشلوكم لو معلتي مبل 40 حدن وجله مسرتاو وتهدراو كل سلطن وتهدرات كم زمرقم حيل مكلخال إثيوبيا فليت لهم لومي عبست خير سن سرعه مرقه عزازي مبرقاوي ازي سراويت مكلخال إثيوبيا ليتنال جنرال محمد تسمام عامس بحيلات مكلخال معبالن بزمناوي وتهدراون تكنولوجيكاون معبالات مدغافن عدمعي هاغراوي سراويت معوات وسانه كم زخونه غريص لام عدا كابتن وتهدراو اغلغلوت كاب كالوت موياتات زفولو قندرو حيتات نحلوا هاغرن حزبن مغلغالن هيوت كان مسوا ازغبر توفوليوم قال احتيم سراويت مكلخال إثيوبيا زحلفو سمن ب29 مغاويت كاب اكاديمي سلطنا سراويت حرسو وتهدراو سلطنام كلت زسلطنو اشحات حدش تمرقت دحر مراقم ازي دما نخلع غزيو ابوشت سمن زكايد زلام بتماسالي منغست كل امحرا ابز حزوان بعصرታት اشحات زغصرو منسيات اب ادما بتنان ملشان بزبل ببوانو بوليسن عطقاتن يمرقم زلو صبصابات يملخاتلهم اتم سلطنتي زلاق سلام اب محاسب بدوታት اب مبدام اب سلام دحنتن لمعاتن تكلل طرح زيكونس اب محلاو هاغراو دحنتون ابركتو كغبرم روي حلافነት كوسب تثبيت يغبر كبليم حلافي بيرو سلام دحنتن تكلل نبر دسالين طاسو نميدياتات ኢትዮጵያ ተዛሪቡም እዚ ኣብ ኢትዮጵያ ዝካየ ዘሎ ወተሃደራዊ ምጥንኻራት ድማ ምናልባት ተሃገር ንሓድሽ ኩናት ትዳሎ ከም ዘላ ምልክታት ክኸውን ከም ዝኽእል ብዙሓት ግምቶም ይገልጹም ኢትዮጵያ زنريو زلنا اتتريو حجي نمنتاي نزمصالكم زلخم كنتحازو سلا زلنا بزح نغرات الله كتحازلو ابز غداي زي سمعوا بدحان نمرحنت واحد بدحان كم بدحان حزبي كم بدحان تبهر تنصيلو خري يخلن ايغبان ون بزي مخنيات واحد بدحان تخالي قلف استراتيجي مرحنت واحد بدحان تخالي قلف استراتيجي واحد تفلالين تفتات غير خدحنا الله نوشطو مغمغام مصراي عمتاتو ممحياش كم زلو خوينو حلواتنا خنا حسن دحر كوينا كم حبرتسب كمتي ابزح وانا تفتينا ون زخونا يو ابز حلفه 2013 نبرسينات جونوسايد تفصم تولو زرعنا حبرت بوليتيكاو طنكاري يونيتي حبرت حزب انت قداي انت كم نتاريخ ونكتا كم تخلجا سمعوها كركا قصالي او اويتات كتب كل خاغله كبي مسنيتي نابراهم بايزويتي هوتكم شو دارغا نغوتسو مس إرترا مستنايتي بريزيدنت تايشمو بطعمي تقرارو يوم نيرو زغرمكا I think at times كريو كلخ ملس كام مسناي وعلو سبات على سبيت منقص قدام سنبت نقلخ مصنت زي كينو غزي كحلف انت دليو ناس مراي خيد كم زنبر اسفلت خلت سلسته غزي كيدنا لنا اوفيشال بزي كونه ملكو كواس مراوس كم يزنانيو كارامبولا يصاوتو إساياس وني مص بيت منقص يعرف كم زي عينت سيل حواوي بيصاوي طرح زي كونس بيوند دات زمسل اكايدا نيروم اي بطعمي زغر متسواوي وبعد وي حدا غزي كيدنا لهالنا عدي ود افريم نو ود افريم مسانا مسي صحوات له ملسو اسمر او ارتراس له ادو ينيرن ماما لماش لذينا او مدرار نخيل بقى بيتسبيو مالتي تايم وي خاختو له او خلت هاجر زلو خلت حواتم بر تفلالي عينت ينورو مستم ناي إساياس بادي غارتاتون كم سولخا او سودان مون تراخنا نفالطينا بشم نفالط زغرم ناي تاريخ اغاطام خوين دحرايون ناي تشاينا عدل رخيبه نيره دحري كاب ملس موصيس كابو قصيله وصيه اب تشاينا مسلن طلكو كاو ناي كوماندو ناي اير ولدن ممهر وي مسلطن خوين وصيه موشعون زغر مكان اي إساياس مناي شعبيه كوماندوتات بحوارنا سلطنا وسودان يذكر شعو حيلهم موت كله I think ذا حانش ديان قلم سيمن قيناتنا هالله بحوار نيرنا في السودان سلستا أساس رسل زنبرة بتعمد وبقي نيرو سو خم بيتسب عينتي نيرو حجي إذا زربازي من شيرجر وري اللو خانة مسيلكم أم حرو أورومو تناي أبي أحمد بروباغانديستس انتايب له أبي ملا زيناوي يكون تناي تقرأي اللي كابن إثيوبيا نتيني إيرترايز حاليا لا نيرو بمبال أجندا صريحهم لهم زلو يزرز لهم برقز ملا زيناوي إيرترا كخيد زباو غمبار تايم خان سلاز فلز نبره اتا كرسي من كم زحابو دما سلاز فلز نبره كساب زدلادل من كدلادل كم زغل صبوق ير سلاز فلز نبره كساب زدلادل دما حيال وان مسانا صنيهم
ስለዚህ እቲ ካብ ኢትዮጵያ ከጋጥም ዝኽእል ሓደ ትማሊ ኣብ ኤክስታይል ፖስት ገይሩ ነይሩ ህወሓት እንተጠለሙ እንተወሓደ 7 ዓመት ተፀብዮም ኢሉ ናይዚ ናይ ኦሮሞ ኣብደይ ትርኢ ትማሊ ኣይሶመናይ ሳለስቲ ኣብ ውሽጢ ወርሒ ካብ ኩናት ወፅዩ ክጠልም ዝፈተነ ስለዚ ተኣጣላላም እውን መን ዝያዳ ክጠልም ዝኽእል እውን ተማሂርና ኣለና እናበለ እዩ ተዛሪቡ ነይሩ ሕጂ እዚ ነዚ ዘምፃልኩም ዘለኹ ምዝያ ሕጂ ነዚ እስከስምዑ ወለን ቀነ ካምፔይን ይጀሚሩ ዘሎ ክልተ ዕላማ እዮም ዝብሮ ኩናት ኣብ ኤርትራ ከይከውን ኩናት ኣብ ትግራይ ክኸውን ትግራይ እንደገና ናብ ኢትዮጵያ ዝትኮስ ኣፅዋር መኻዚኖ ክትከውን ናይ ኣርሚ ማእኸል ክትከውን ናይ ሻዕብያ ማእኸል ክትከውን ምስ ፋኖዲ ምስ ካልኦት ይላፈኑን እዮም ዝብሎም ሻዕብያ መራኸቢ ድልድል ክትከውን ዲንቶ ክትከውን እዩ ዝድለፍ ነቲ ህዝቢ ዕርቂ ጌርካ ድሕሪ ኣረዲኻ ናትካ ይትጌጋ ዕርቂ ጌርኩም ከይተረድእዎ እኳ ኢና ንብዘ ጌጋ እዩ ሰላም ጌርኩም ከይተረድእዎ ኮይና ንብል ዘለና ንህዝቢ ኤርትራ ይኹን ንህዝቢ ትግራይ ኣወል ዘምፆ ዘረባ ሰላም ጌርኩም ከይተረድእዎ ፍታሕ ጌርኩም ከይተረድእዎ ናይዚ ሰብ እዚ ድንቁርና ይብሎኒ ድንቁርና ኣይኮነን እዚ ተንኮል ክፋእ ግን ናይ ብሓቂ ደረድ ዝሰገረ ምዃኑ በዚኻ ትፈልጥ እዛ ኩላ 2-3 ዓመት ኣብ ትግራይ ዘሎ ህዝቢ ኣብ ኤርትራ ዘሎ ህዝቢ ፍቕሪ ዝግብኦ ባእሲ ይኮነን ዝግብኦ ድብል ዝነበረ ሕጂ ትሪእዎ ኣለኹም ከመይ ይቕይር ኣሎ ኣብ መንጎ እዚ ህዝቢ ሰላም ክመፅእ ዝኽእል ሰላም በይኑ ዝመፅእ በቲ ንስኻ ኣብ ዩቱብ ንስራሕካ ትዛረቦ ዘለኻ ዘይኮነ ክልተ መራሕቲ ኣብ ትግራይ ዘሎ መራሕትን ኣብ ኤርትራ ዘሎ መራሕትን ክዘራረቡ ተኽኢሎም እዩ ሰላም ዝመፅእ ኣሚን ቃል ብቓላ ዲክሽነሪ ዴፊኒሽን ናይ ሰላም ኣብ መንጎ ሃገራት ፖለቲከኛታት ኮፍ ኢሎም ክረዳድኡ ተኽኢሎም ጥራይ እዚ ጆርጅ ስለ ዝፈተኻዮ ነቲ ስለ ፀላእካዮ ዘይኮነ ሰላም ኣብ መንጎ ትግራይን ኤርትራን ከጋጥም እንተር ኮይኑ ከም ጎረቤት ህዝቢ ማለት እዩ መራሕቲ ናይ ትግራይ እንተኾነ መራሕቲ ናይ ኢትዮጵያ እንተዘየለ ድማ መራሕቲ ናይ ትግራይ ምስ መራሕቲ ናይ ኤርትራ ክራኸቡ እንተኽኢሎም ክረዳድኡ ተኽኢሎም እዩ ሰላም ዝመፅእ ካብዚ ወፃኢ መራሕቲ ዘይሕወስዎ ሰላም ኣይኮነን ሰላም ክኸውን ኣይክእልኒ መሸቀጢ ጥራይ ክኸውን ዝኽእል በዓል እሱ ዝፈተኖ ሸቐጥ እዩ ነይሩ ናይ ብሓቂ ሓልዮት ናይቲ ህዝቢ እንተዝነብሮ ነይሩ ምእንቲ መጎጎ ተሕለፍ ኣንጭዋ ዝበሃል ኣዘራርባ ሕጂ ዝመፅእ ንሕና ሰላም ኢና ንደሊ ብናይ መንገዲ ሰላም መፅኡ ሰላም ክመፅእ ኢና ንደሊ ንሰላም ኢና ድማ ክንሕግዝ ንኽእል ድሕሪ ሰላም ግን ፖለቲካዊ ለውጢ ንደሊ ከም ድሌት ክትዛረብ ትኽእል ኢኻ ናቱ ሰኪሪቲ ፀገም ኣበይ ኮይኑ ኣሎ ሕጂ እንታይ ይብል ፀኒሑ እቲ ዘረባ ናቱ ወላቶም እቲ ትንተና ናቱ እውን ዝሰምዕዎ ሰባት ኣለዉ ይሕዝኑንን እዮም እዛ ካርታ ራይዋ ኢሳያስ ወይ እውን ሻዕብያ እንታይ ዘሎ ይድብሎም ዘሎ እቲ ኩናት ኣብ ኤርትራ ንኸይካየድ ኣብ ትግራይ ንኽካየድ ዝፅዕር ዘሎ እዩ ዝብል ዘሎ መጀመርያ ፅላ ኣብ ልዕሊ ኤርትራ ዘሎ በዚ ራይዎ ኣብ ኤርትራ ዘሎ መርሕነት ቀዳማይ ዕላማ ናቱ ኤርትራውያን እዮም ተርዲኹን ኣለኹም ናይ ዝኾነ ይኹን መንግስቲ ኣብ ዓለም ቀዳምነት ፕራዮሪቲ ናቱ ህዝቢ እዩ ስለዚ መንግስቲ ኤርትራ እታ ዝበልሐ ስጉምቲ ክገብራ ዝኽእል ኩናት ከጋጥም ተኮይኑ ካብ ኤርትራ ወፃኢ ክኸውን ኣለዋ ናምበር 1 ናሽናል ኢንተረስት ናይ ኤርትራ እዩ ስለዚ እታ ትትኮስ ጥኢት ሓንቲ እውን እንተኾነት ኣብ ውሽጢ ኤርትራ ንኸይትትኮስ ክፅዕር ክኽእል ኣሎ እንተኾነ ኩናት ዝበሃል ንኸይመፅእ እዮም ዝፅዕሩ ዘለዉ እንተደይ ከም ገለ ኢሉ ዓንዳር ኩናት ተኮይኑ ድማ ኣብ መሬት ኤርትራ ክኸውን የብሉን ተኻለይቲ ሓሶት ናቱ ጌጋ ኣይኮነን ሓሶት ናቱ ግን እቲ ኩናት ኣብ ትግራይ ማእሲ ክኸውን ዝኽእል ትግራይ ምስ ኣብ እንድሕር ወጊኑ ኩናት ኣበይ ክኸውን ኣብ ትግራይ ክኸውን ትግራይ ብመንገዲ በዓል ጌታቸው ረዳ እቲ ንዕዑ ሰላም ዝብልዎ ዝነበሩ ብመንገዶም ኣብይ ኣሕመድ ንትግራይ ተጠቒሙ ኣንጻር ኤርትራ ክዋጋእ ተኮይኑ ኣብ ትግራይ ክኸውን ኩናት ኤርትራ መሬት ኣላ ኣብ ዶባታ ዛላምበሳ ድዩ ዓዲ በጊዕ ድዩ ገለ መለ ባድመ ድዩ ኣብ መሬት እያ ክትህሉ ኢትዮጵያ ኣበይ ክዓርድ ኣብ ትግራይ ክዓርድ ካርታ ራይዎ ስለዚ ትግራይ መደበር ናይ ኩናት ክኸውን በንጻሩ ደብረፅዮን ወይ እውን ናቱ ጉጅለ ምስ ሻዕብያን ተወጊኑ ኩናት ክካየድ ተኮይኑ በይኒ ክካየድ ኣሚን እዚኦም ናይ ወታደራዊ ስትራቴጂውን ዝርድኦም ሰባት ኣይኮኑን ኩናት ክካየድ ተኮይኑ ብዓፋር ክካየድ ምክንያቱ ትግራይ እንድሕር ዘይተሓባብር ኮይኑ ብትግራይ ኩናት ክካየድ ኣይክእልኒ ስለዚ ደብረፅዮን መሪፅዎ ዘሎ ምስ ሻዕብያ ናይ ተጋሩ ምርጫ ክኸውን ዝኽእል ንዓዶም ከትሕኑ ተደልዮም ወይ ምስ ክልቲኦም ክውግን የብሎምን ወይ ምስ ሻዕብያ ይክውግን ዘለዎ እዚኣ እንተገይሮም ኩናት ኣብ ትግራይ ይካየድን እዩ ተርዲኹን ኣለኹም ምናልባት ኣብ ብንዖም ከቃዕም ተኮይኑ እውን በይኒ ክመፅእ በምሓራይ ክመፅእ ወይ ብዓፋሪ ክመፅእ ስለዚ ኣብ ዶብ ናቶም ክግበር ዝኽእል እምበር ኣብ መሬት ናቶም ክዋጋ ኣይክእልኒ እንድሕሪ ትግራይ መሬቱ ኣፍቂዱ ግን ንዑ ረጊፁ ቡ ገይሩ ውግእ ክገብር ክፍትን ሓደ ካልኣይ እንድሕሪ እቲ ህወሓት ዝበሃል ምስ ሻዕብያ ክውግን እንድሕሪ ዝህቅን ኣሎ ሓንቲ መንገዲ ጥራያ ክተርፍ እሳ ድማ ዓፋር ትበሃል እያ
إتا عفار تبهال دما كم زي تواصل سلمتاي زفرز ولا عبي زبلكم رأي وتكارتا عند حرت قراي مسو زي اللي بكلتا جنبار كرم غلي لك كم تانا يا محراد تفروز نبره إيرترا من السودان مثال برهان بحاجة سلازلا بأمحرا غيركم تفتينو بالسودان غيركم أني شعبيا يلو سلاد فري أبا عفار دما لككم عند حرت تناي دبرتين حيل مس شعبيا كسر جميرو كم قليلو كينات جميرو بينكم كم تخل سلازر دوزلو سلازي أتو كينات زي ردوم الفي غاني ود غاني نتزبي نتي من سي يزور وصل زلمبر شعبيا وسين وزلم مستغارو دبلوماسي مقبار مالت نتكوينات كاب إيرترا مرحاقيو كينو زخداغن مس محرا مستي اب صومال زلوديو مسكال مسناي تግራይ موغان مالت نيرترا كوينات كاب عدار حقكا نعب دما نيرترا غص خبغس كم زي كل غيركا اوشتي كتقش مدا مخال مالتيو نيرترا نسب إيرتران نيرتران نسبان سراويتان تحليلا تخين كات زبلص مرجع كون زخل نيرترا نزي يمثل سلازي نزي نمقرع دما ليت معلتن كنصر مخانا ينا نغركم زلنا برغيد نحمدو غونصاوي اكايدو اب لعلي إيرتراينن مشدان معكنا زينا معرابن እዚ صحافي ማለት جيف بيرس ኣብ ልዕሊ ብርጌድ ንሓመዱ ተጠቂሙሉ ዘሎ ኣገላልጻ ዓሚቕ ከም ዝኾነ ብምሕባር ዝጅምር ኣብ ህዝባዊ ኣኼባታትን ፌስቲቫላትን ኣብ ሽወደን ጀርመን ካናዳን እስራኤልን ዝተገብረ ጎንፂ ምስ ስሕታን ኣእምሮ ዝተሓሓዝ እዩ ክጽምበል ዘይኮነ ድማ ከጉሂ ዝግብኦ ነተን ኣብ ግዜ ኩናት ትግራይ ሕወሓት ብዘይ ዝኾነ ምኽንያት ዕንክሊል ዝብሉ ዝነበሩ መንእስያት ከም ናይ ኩናት ጀጋኑ ገይሮም ዝገልጾም ዝነበራ ኣብዚ ግዜ እዚ ነቶም ትግራይ ትስዕር እናበሉ ዝድግፉ እንሆ ብዘይ ሕንከት ግብረ ሽበ እዛ ቪድዮ ዝገበርዋ ኤር ሚድያ ኔትወርክ ናይ ብሓቂ ክድነቑ ይግባእ እዚ ነገር እዚ ክስነት ዝግብኦ እዩ ምናልባት በቲ ትክክለኛ ስእሊ ናቱ ኣብ ዩቱብ ክንእትወውን ዩቱብ ስለ ዝፃባእ ከምዚ ጌርካ ምስናዱ ኣብዚ እውን ብዙሕ ቪድዮታት ነዚ ዝምልከት ይወፅእ ኣሎ እስከብዚያ ስምዖም ሕጂ ብከምዚ ዓይነት ኣነ ዝበልኩ መራሕቲ እዞም መራሕቲ ናይ ብርጌድ ንሓመዱ ሲ ነዞም ሕጂ ብከምዚ ዓይነት ገበን ተኸሲሶም ዘለዉ ናይ ብሓቂ ይሓሊሎም እንተደኣ ኮይኖም ናይ ብሓቂ እንተደኣ በትሶም ዝበልዎ ንሕናስ ብምርጫናስ ቫዮለንስ ጎንፂ መሪፅና ሕግታት ናይዘን ዘለናየን ሃገራት ጥሒስና ንኽንከይድ ዝመረፅና መሪሕነት ኢና ብለን ኣሎ ኣገሪሳ ድመፀ ታክሊፑን ኣምፂና ያና ዝያ ሪኻ ትኸውን ክብራብ ሕጂ ኣነ ነዚኦም ኣድረስ ዝገብር ዘሎ እስኻትኩም ነዞም ዘረከስኩሞም መንእሰያት ነዞም ናይ ስነ ኣእምሮ ክኢላታት ከይተረፉ እንከላይ ዶክተር ሰላም ማለት እዩ እዞም መንእሰያት እዚኣቶም ሲ መፅናዕቲ ጌርናሎም ሲ ኢለና ብሓደ መፅናዕታ ኣብ ትራውማሲ ግሬዲንግ ሲስተም ኣሎ 30 እንተደኣ በፂሑ ሓደ ሰብ እቲ ናቱ ትራውማ ሌቨል ሓገዝ የድልዮ ኣሎ ሳይኮሎጂካል ትሪትመንት የድልዮ ኣሎ ኢና ንብል ኣብዚ ናይ ኤርትራ መንእሰያት እንከላይ ኣብ ዓዲ ዘሎ ሓቂናዮ መፅናዕቲ ጌርናሲ ወላ እኳ ሙሉእ ብሙሉእ ኮንክሉሲቭ እንተዘይኮነ መፅናዕትናሲ እያ ትብልኖ 7 በፂሑ ናይ ኤርትራውያን ትራውማ ናይዞም መንእሰያት ትራውማሲ 7 በፂሑ ሕጂ 7 ድበፅሖ 7 ደረጃ ትራውማ ናቱ 7 ንዝበፅሐ ብከምዚ ጌርካ ከተሰልፎ ልክዕ ከምቲ ናይ ቻይልድ ሶልጀር ናብ ኩናት ምእታው ልክዕ ከምኡ እዩ ነቶም ብድሕሪት ኮይኖም ንነብሶም ዘይኣትዉ ግን ከዓ ንዕኦም ንቅድሚት ደምፅዎም እዚኦም ኣብ ልዕሊ ዞም መንእሰያት እዚኣቶም ገበን ፈፂሞም እዮም እታ ዝወሓደት ክገብርዋ ዝኽእሉ መጥሓን ተሰኪሞም ነዞም መንግስታት ናይ በዓል ጀርመን እዚ ዝመረፅናዮ ዓይነት ኣገባብ ቃልሲ እቲ ሽዑ ዝነበረ ኩነታት ገዲድና ዝገበርና ኢና ግን ቁኑዕ ኣይነበረን ንሕግታትኩም ጥሒስና ኢሎም ነዞም ኣብ ቤት ፍርዲ ንኸይመላለሱ ኣብ ዘየድሊ ናይ ጠበቃን ናይ ሕግን ዕዳን ንኸይኣትዉ ስድሮኦም ከይ ኣብ ዘይከውን ነገር ንኸይኣትዉ ንዕኦም ንኸድሕንዎም ኣለዎ እምበር ብርጌድ ንሓመዱ እታ ዘረባ ይቕረታ ዝፈልጡ ሰባት ከም ዘይኮኑ እኳ ምንም ዘጠራጥር የብልናን ግን እቲ ኩነታት ግን ኣበይ በፂሑ ከም ዘሎን ትማሊ ነዚ መንእሰይ እዚ ደፋፊኦም ናብ ተሓዊትዮም ንባዕሎም ካባ ወፂኦም ሂወቶም ላይፍ ስታይል ናቶም ክመርሑ ንሪኦም ኣለና ዝሕዝን እዩ ከለና ሓድነት ምስ ካልኦት ኣህዛብ ኣነፃፂርና ክንሪኦ ከለና ኤርትራ ልዕሊ ዝኾነ ነገር ዝተዓወተትሉ ነገር እንተልዩ ኮይኑ ሃገራዊ ሓድነት ወይ ሃገራዊ ስኒት ምፍጣር
ህዝቢ ኤርትራ ተኸባቢሩ ተፀዋዊሩ ተደጋጊፉ ክነብር ዝኽእል ህዝቢ እሞ ከዓ ሓደ ልዕሊ ዝኾነ ነገር ሰሪዑ ዝኣምነሉን ዝቕበሎን ኤርትራዊ ሃገራዊ መንነት ክንሃንፅ ብምኻልና ዓብ ነገር እዩ እሱ ስለዚ ነዚ ከም ሓድሽ ኣርእስቲ ጌርና ክንወስዶ ዘይኮነ ነቲ ረኺብናዮ ዘለና ፀጋ ሓድነትን ስኒትን ክንሕልዎ ክነደልድሎ ኣለና ምክንያቱ ፀላእትና ነዚ እውን ስለ ዝፈልጥዎ ሓድነትና ንምልሕላሓይቲ ኩሉ ኣብ መንጎና ከፋፋሊ ዝኾነ ርእሶታት እንዳምፁ ክመቃቀሉና ዝፍትኑ እሞ ኣብዚ ሰዓት እዚ ولا حنت كوسخ لا يكلني أتو برهاني يغنيلنا زي كوسكواس زي كقتل كغلالو سترينجز ناتكا بلج اناتكا فلي كايو كتكور على زي كونكا امن عبرتكا كسر حلو زلا كايو اب دياسبورا حنت كابتي ابي فتنا زغاطما حدنت زبير تراينيرو بزح تفتينو زي قتل كلمه يحيي لك كم زبال بزي سفح ملكع نتحدنت نمترار از حجز جبر زلو كل غسغاسات يكون كامبينس يكون سيمينارات ابو زياده اتوكر كان رخيتكا حدنا زلو حزبي زحبر حفاش حاجات يبلون قبل نفسه كف قال عبير ترى تمرت استماره زبباز نبرت حطبه صحف نيرا ስለዚህ انت حبيركا زعتك يلن كله كسغرت خليقه እዚ ቻነል እዚ ድማ ቀዳማይ ሚሽናቱ ሓድነት ናይ ዝብሔር ኤርትራ ንምሕያልዩ ምሳይ ዘለኹም ኣብዚ ነዚ መደበይ ትካተሉ ድማ ኩሉ ግዜ ኣብ ተሓድነት ብፍጹም ክትካትዑን ዲስካስ ክትገብሩን ዘይትደልዩ ብምዃንኩም ቡይና ብሓደ ንቕፅል ኣጆና ድማ ነዚ ጉዳይ እዚ ክሳብ መወዳእታ ክንቃለሰሉ ኢና እናበልና ነቲ ነዚ ክሰብር ዝፍትን ድማ አንጻሩ ኩሉ ግዜ ክንሰለፍ ኢና ናይ ሎም ኣርእስቲ ኣብዚ ኩዴ ላይክ ምግባር ሰፖርት ምግባር ደገፍ ምሃብ ድማ ናይ ወትሩ ፃውዒትና እዩ እዚኣ ክገድፈኩም ታሪክ ልታግል ወበዶ ዓድር ወጋድ